ተጨፍጪፎም ዝተቐተሉ ገለመለ ዝሓገዝካዮምስ ሕጂ ተመሊስካስ ልዕሊኦምስ ትግራዋይ እየ ትብል ኣለኻ። ብኸመይ ኢና እማ እታ ንደልያ ትግራይ ኣብ ሓፂር ግዘ ንሃንፃ ንኽእል? ናብ ዳግመ ህንፀት ክንኣቱ ኣለና። ናብ ሙሉእ ህንፀት እውን ክንኣቱ ኣለና። ብህዝባዊ ረብሓ ብሄር ረብሓ ሪኦም ዝውስኑ ኣለውና የብልና። ፋክት እዩ። ኣይንፍርሖ እዩ፣ ኣይንሰከፎ ሰማዕቲ። ወይ ህወሓት ነቲ ፅንተት ህዝቢ ትግራይ ተጠያቂ እዩ። ህወሓት ከም ፖለቲካ፣ ከም መሪሕነት፣ ከም መንግስቲ ፖለቲካል ኢንኮምፒተንስ ኣለዎ፣ ክእለት የብሉን። ምስ ሓቂ እንደተዓሪኽካ ኢኻ መፍትሒ ትረኽቦ። ኣንተ ወይለ እየ ነይረ። መንነትካ ግን በቃ ስፒሪት እዩ። ትግራዋይ ኢኻ፣ ብሃገር ግን ኤርትራዊ ክትከውን ትኽእል ኢኻ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ናይ ሎማዓንቲ ቪድዮ እቲ ፍልይ ዘብሎ ኣብ ዝሓለፈ እዋን መሓሪ ዝበሃልን ወዲ ኪሮስ ዝበሃልን ሓደ ናይ ላይቭ ሴሽን ከፊቶም ማለት እዩ። ዓብይን ውዕውዕ ዝኾነ ዕላል ገይሮም ነይሮም። ኣብቲ ዕላል ግን ዝገርም ንዓኻ ንስኻ ትብሎ ዘለኻ ሓሳብ ብዙሓት ተጋሩ ብኸመይ ዓይኒ ይጥምትዎ፣ ግን ከዓ ብዙሓት ሰባት እንዳኣተው ነናቶም ዕላል ዘዕለልሉ ሓያል ዝኾነ ናይ ላይቭ ወግዒ ማለት እዩ። ሎማዓንቲ ክንህይሶ ኢና። ሰናይ ምክትታል ክኾነልኩም እየ ዝምነ። ደኣ ነባራት ኮንኩም ድማ እቲ ዝተለመደ ርእይቶታትኩም ክትገድፉለ እየ ዝምሕፀነኩም። ስለዚ ምሳኻትኩም ኮይነ ካብ ዝገርመኩም ኣስታት 1000 ሳብስክራይበር ገለ በፂሐ ኣለኹ ኣብ ዝሓፀረ እዋን እዩ። ብጣዕሚ ብጣዕሚ እየ ዘመስግን ማለት እዩ። ከምኡ እውን ድማ ምርኣይ ጥራሕ ኣይኮነን፣ ሼር ትብሉ ብጣዕሚ ግዱሳት ሰባት ኣብ ጎኒ ኣለኹም ኢኹም ማለት እዩ። ክንደይ ዝኣክል ለፊዐሎምን ኣነ እውን ድማ ማለት እዩ ቁም ነገር ሒዞም ንኽመፁ ዝገብሮ ፃዕሪ ብኡ ክቕፅለሎምን ብተወሳኺ ድማ ፅሬትን ብቕዓትን ብዘይ ኣድልዎ ድማ ዝተሰርሑ ቪድዮታትን ዘየሻራዊ ንክኾኑን ዝቕፅለሎም ቪድዮታት እዮም ማለት እዩ። ስለዚ ሰላም ኣስማሪና፣ ብራቮ ሽደን፣ ንኺድ ጥራሕ ያ ክንከይድ እዩ ዝግበአና። ፍትውትን ሓፍተይ ሰላም ማለት እዩ። ኣዝየ ኣዝየ እየ ዘመስግነክ። ሶ ናብ ናይ ሎማዓንቲ ቪድዮ ክንሰግር ኢና። ዝገርም እዩ። ንኺድ እስከ። እሶም ዘይጠዓምዎ ስትራግል እዚ ተጨፍጪፎም ዝተቐተሉ ገለመለ ዝሓገዝካዮምስ ሕጂ ተመሊስካስ ልዕሊኦምስ ትግራዋይ እየ ትብል ኣለኻ። እሶም ከዓ መዓስ ኢኻ እሞ ትግራዋይ ኮንካ? መዓስ ምሳይ ተቓሊስካ? መዓስ ኢኻ? ሕጂ all of a sudden ግን ትግራዋይ እየ ትብለና ኣለኻ። እዚ ባንዴራ ናይ ትግራይ ሒዝካ፣ ባንዴራ ናቶም ሒዝካ ከዓኒ ልዕሊ ወዲ መቀለ፣ ወዲ መቀለ ትኸውን ኣለኻ። እቲ ኩሉ እሞ እቲ ህዝቢ እኮ ጠሚዩ እዩ ዘሎ። እቲ ህዝቢ እኮ ተቐቲሉ እዩ ዘሎ። ስጋብ ሕጂ ሰላም ዘይረኸበ። እሞ እቲ ትግራውነትካ ሕቡን ዝገብረካ ኮይኑስ ኣብኡ ኮይድካ ኩሎም ተጋሩ ኢና ትብሉስ ኣብኡ ኮይድኩም ዘይትሕግዝዎም? መንነትካ ኤርትራዊ እየ መንነተይ፣ ገለ እየ መንነተይ፣ ገለ። ሕጂ ኣብ ኮንፊውዥን ኣቲኻ ኣለኻ፣ ካፒተን ሓወይ፣ እቲ ናይ መንነት፣ መንነትካ ግን በቃ ስፒሪት እዩ። ትግራዋይ ኢኻ፣ ብሃገር ግን ኤርትራዊ ክትከውን ትኽእል ኢኻ። እሳ እያ እታ ፋክቲ። ዋላ መሓሪ ትግራዋይ እዩ፣ ብሃገር ግን ኤርትራዊ ክኸውን ይኽእል እዩ። መንነቱ ትግራዋይ እዩ፣ ግን ሃገር ኣላቶ። ኤርትራ ትበሃል ሃገር ኣብ ሕቡራት መንግስታት ግን ኣላቶ። ሃገረይ ዝበለ ካብ ቀደም ዝነበረ እዩ እኮ። ውድድር ምኦም ቀደም እዩ። ሰብ ዘይነበሮ ይምፅን እዩ እኮ። ሲስተም ምቕያር ካልእ እዩ። ምስ ወዲ ሃገርካ፣ ምስ ሓውካ፣ ምስ ሓፍትኻ ኮንካ እዩ። ምስ ጎና ኮንካ ገለ ገለ እዚ ከዳዓት ከም ዝነገለ መለ እዛ ልቁምፅና እዩ። ነቲ ዝመፅእ ዘሎ ወለዶ ርስሓት ከይምንሉ ብተባሂሉ ገለ መለ እዩ ጎዲልዎ እምበር መዓት ገልጠምጠም እዩ። ማንም ተጋዳላይ ዝኾኑ ወለዱ ሕተት መዓት ምስጢር ክትፈልጥ። ካበይ እየ መፂአ ሕሉፍ ታሪኽካ እዩ። ፈጣሪ ክፈጥረካ ከሎ ዝፈጠረካ ቦታ፣ ዕድል፣ ኩነታት፣ ኣጋጣሚ፣ ውህብቶ፣ ትሕዝቶ እዚኦም ብምልኦምስ ኣነ ወዲ መን እየ ኢልካስ ክትንፅር ክትፍትን ምፍታን ወይ ድማ ምእላሽ ንሱ ከመይ ገይሩ እዩ ዝገልፆ ማለት እዩ። ከም ቅልውላው ማንነት ከም ዘሎካ ገይሩ እዩ ዘርእየና ዘሎ ማለት እዩ። ወይ ከዓ ነብሰ ምትሓት እዩ ኢሉ እዩ ዝሪኦ። ንምንታይ ኣብ ሓሸዋ ዝተሃነፀ ገዛ ኮይንካ ክትነብር እሞ ፅባሕ ብቐሊሉ ነቲ ሓሸዋ ክሽርሽሮ ዝደሊ ሰብ እዩ ከምዚ ኣነ ጥንኩር ማንነት ክህልወኒ ዝፅዕር እምበር ኣነ እንተልይኒ ንዕኡ ኣይጎድኦ። ምኽንያቱ ልክዕ ከምቲ ናተይ መንነተይ ክኽበረለይ ዝደልዮ ንዕኡ እውን መን ምዃኑ ከኽብረሉ እየ ዝደሊ። ብናይ ሻዕብያ ፖሊሲ እዩ ተበላሹ ኢለ እየ ዝኣምን። ሓንቲ ከም ትግራወይቲ ግን ተመሊሰ ሕነ ክፈዲ ኣይኮንኩን ዝደሊ። ናይ ኤርትራ ናይ ሰራዊት ናይ ፖለቲካ መራሕቲ ብኢንተርናሽናል ሎው ንክቕፅዑ እየ ዝደሊ። እቲ ብጣዕሚ ኣነ ዘይስማዕምዐሉ ኣሕዋት ስለ ዝኾንና ተዓሪቕና ስቕ ኢልና ንኺድ ገለ መለ፣ that's not going to help። ኣብ ኩሉ ዓለም ዓዲ ተሪኢኻዮ ትኽክለኛ ፍትሒ። ሕጂ ኣብታ ቪድዮ ከም ዝረኣኹማ እታ ፅሕፍቲ እንታይ ትብል መሲልኩም? ንሓደ ሓደ ዘይተምሃሩ ሰባት ኣዝያ ተደናግር፣ ብጣዕሚ ትሪኪ ዝኾነት ኣፀሓሕፋ ንሽለይ ጥምዝዝ ዘቢሉ ኣቢሎም ብምፅሓፍ ብምዝዋር ማለት እዩ፣ ሓሳብ ክግዝአሎም ዝፅዕሩ ብዙሓት ሰባት ኣለዉ። ከምኡ እያ ተረድአካ እታ ፅሕፍቲ ርኢኹማ እንተኮይንኩም። ንዑ ዕላማ እዩ ተጠቒሙላ እቲ ሰብ። እንታይ ትብል? ኩሎም ምሁራት ተጋሩ ዝኣምኑሉ ሓሳብ ሲ ኩሉ ህዝቢ ኤርትራ ክቕፃዕ ኣለዎ ኢሎም ይኣምኑ። ዳኒ ወዲ መምህር ዝኾነት ፕሮግራም ኣቕሪቡ ነይሩ፣ ሬድዮ ሩዋንዳ ትበሃል ፕሮግራም ማለት እዩ። ሕጂ ኣብኡ ክትርእይዎ ከለኹም ማለት ካብ ዳኒ ወዲ መምህር ተኸይድኩም ኣብቲ ቻነል ትመሃሩ ትኽእሉ ኢኹም። ትምህርቲ ኣለዎ፣ ብጣዕሚ ዝገርም ማለት እዩ። ደጋፊ ኩን ተቃዋሚ እሱ ካሊእ እዩ ዝምልከት። ህወሓት ኩን ህግደፍ ኩን ገለ ብዙ ካሊእ፣ እሱ ካሊእ እዩ። ኣነ ዝብል ዘለኹ ትምህርቲ ዝደሊ ኩሲ ሓደ ሓደ ቪድዮታት ክልቀቁ ከለዉ ዝብል ኣብቲ ማህደር ፕሮዳክሽን እትው ኢሉ ዝኾነ ነገር ክርኢ ይኽእል እዩ። ኣብኡ እንታይ ዝብል ኣለሲ ጉዳይ ሩዋንዳ ምስ ኣልዓለ ዝኩለ ጨፍጫፍ ኣብ ሁቱ ዶ ቱሲ ዶ ገለ ኩሉ ምስ ሓለፈ ማለት እዩ ናብ ፍርዲ ክቐርቡ ገይሮም እቶም ተቃሊሶም ነቲ ነፃነት ዘምፅዎ ሰባት ተቃሊሶም ናብ ፍርዲ ክቐርቡ ገይሮም ነቶም ገበነኛታት ማለት እዩ። ክንደይ ሚልዮን እዮም ቀቲሎም? ኣስታት ናብ 1 ሚልዮን ዝፅጋዕ ሰብ ይጠፊኡ፣ 800,000። ስለዚ እቶም 800,000 ጠፊኦም ክቕፅዑ ኣለዎም እቶም ዘጥፍኡ። ምክንያቱ ልክዕ ፍርዲ ክወሃቦም ኣለዎ ነቶም ዝተወፅዑ ማለት እዩ። ክወሃብ ተለዉ ግን ብጣዕሚ ኣፀጋሚ ነይሩ። ምክንያቱ እቶም ትእሰሩ ሰባት ልዕሊ ገለመለ ሚልዮን ከይዶም፣ ኩሉስ ኣብቲ ጥፍኣት ዘይተሳተፈ የለን። እርዩ ብቁፅሪ። ስለዚ ዓለም ዋላ ኢንተርናሽናል ግዛዕ ተመደበ ገለ ተበለ ነቲ ውሳነ እኹል ኣይኮነን ነይሩ ማለት። ስለዚ መወዳእታ እንታይ ገይሮም? ከምቲ ባህላዊ ዝበሃል ምሽ ኣለኩም ባይቶ ገለ ዝበሃል ኣብኡ ክቕፅዑ ተገይሮም ማለት እዩ። ተማጣጣኒ እዩ ዝበሃል። ሕጂ ኣብዚ ሓደ ሓደ ሰብ ዝሪኦ ነገር እንታይ እዩ? ኣነ ሓብተይ ተቐቲላትኒ፣ ሓብተይ ተቐቲላትኒ ዝበለኩም ሓደ ሰብ ሞራ እዩ። ሓደ ካሊእ ሰብ ከዓ እንታይ እዩ ዝብል ዘሎ? ኖ ሓወይ ቀታላይ ኣይኮነን እዩ ዝብል። ሕጂ ኣብዚኦም ክልቲኦም ዘሎ ክሲ እቲ ሓወይ ቀታላይ ኣይኮነን ማለት ሓዊ ቀታሊ ንኸይበሃል፣ ግን ሓብቲ ሓደ ህልም ኢላ ተጠፍእ ማለት እዩ። ቶታሊ ተጠፍእ የላን፣ ብሂወት የላን። እቲ ሓደ ግን እንታይ እዩ? ከይዝረበሉ ወይ ከዓ ከይእሰር። ብሂወቱ ተተኣሲሩ ዳ ቀሊል ነቲ እኳ ጥፊዋ እኮ እዩ። ስለዚ ኣብዚ ዘሎ ናይ እንታይ እዩ ዝበሃል ምዕሩይነት ወይ ከዓ ናይ ፍትሓውነት ኣብ ርእስና ንሰርሐሉ ሚዛን ክሳብ ክንደየናይ ዝኣክል ዝኾነ ይኹን ሰብ እንድሕር ኣጥፊኡ ቅፅዓ ኣለዎ፣ ኢንክሉዲንግ ሓወይ ንምንታይ ደይከውን? ከይዶ ብኤርትራ ኣለዎ ብ90 ዓመተ ምህረት ኣብ ኩናት እንድሕር ከይዱ ከምዚ ከምዚ ገይሩ እዩ ተተባሂሉ ናይ ክልቲኡ እኮ እያ ኢላ ንሳ ሕጂ ይከሰሱ እያ ኢላ። ከቢድ ነገር ኣይኮነትን ተዛሪባ ማለት እዩ። ኣያ ድራር እንታይ በልኩም? ግን ኣብዚ ናይ ትግራይ ግን መወዳእታ ከይዱ ከይዱ ሕጊ እዩ ክሪኦ ማለት እዩ። ሕጊ ርእይዎ እናሃለዎ ከሎ፣ ሕጊ ርእይዎ እናሃለዎ ከሎ ንስኻ ኣሉ ትብሎ እንተ ደኣ ኮንካ፣ ትኽሕዶ እንተ ደኣ ኮንካ ንባዕሉ ካልኣይ ገበን እዩ ኣብ ዝኾነ ነገር ማለት እዩ። ምናልባት ንሕና ካልኣይ ኣካልና ኣብዚ ዘለኹም ተጋሩ ኮ ወሃቢ ደገፍ እንዳልኩም። እወይ ገይሮም ዝንዕቆም እዞም ተጋሩ። እውይ እውይ ሞት ክዳን፣ ወይ ሞት ክዳን፣ ወይ ሞት ክዳን። ተጋሩ እኮ ካባኹም ንላዕሊ ካብዞም ሓደ ኢና ተጋሩ ኢና ንሕና ገለ ትብሉ እዚኦም ናይ ፀጋም በቲ ንዓይ እኮ ፈትዉ ተጋሩ። ኣዱ ፈትወኪ ኢና። ኣድዋይማ ኣፋ እምበር ልባማ ፃዕዳ እኳ እያ። ኣድዋይ ኣድዬ ኣዱማ ኣዱ እኳ እንታይ ኣለዋ ምስኪን። ኣፋ እያ እምበር ግብራ ንፁህ እዩ። በቃ ሕጂ ዝኾነ ግዜ ካብ ዝገጠመኒ ነገር እየ ተበጊሰ ዝዛረብ ዘለኹ። ንሳ ወይ ትፈልጠኒ ትኸውን ወይ ዘይፈለጠትኒ ኮይና ትኸውን ማለት እዩ። ግን ኣዱ ሕጂ እውን ኣፋ ትዛረቦ ነገር እዩ እምበር ኣብ ውሽጢ ከብዳ ምንም ዓይነት ዝበሃል ነገር የብላን። ተዝህልዋ ነይሩ እቲ ዝሓተትኳ ሕቶ ንኣብነት በቲ ሽዑ ግዜ ዝገበረትለይ ንዓይ ኣብ ከምኡ ዓይነት ሴት እውን ኣይነበረትን። ኣብ ምድጋፍ ኣይኮነት ኣብ ገለ ይኮን ትፃረፍ እያ ምሽ ነይራ ሽዑ እውን እንደውም ንተጋሩ ትፃረፍ ገለ ትውዕል ነይራ ማለት እዩ። ብዙሕ ገለገለ ትብል ግን ሕቶ ሓቲተ እያ ብኣግባቡ ብጥዑይ መንፈስ መሊሳተለይ። ስለዚ ከምዚ ዝበለ ሰብ ጥዒት እንዲኹም ሕጂ ደኣ እንታይ ምኾን ብለኪ ሕጂ ኣዱ? ኣዱማ ክፈትየኪ መዓት እየ ኣድዋ ብላኒ ብውሽጢ መፅየ። ምክንያቱ እንቅጭ እንቅጭ ሓቂ እየ ትዛረባኒ። ትግራዋይ ክቕጥቅጥ ተኮይነ ትግራዋይ ቅጥቅጥ ሎሚ፣ ኤርትራዊ ቅጥቅጥ ተኮይነ ፅባሕ ኤርትራዊ መፅየ ቅጥቅጥ ሓቂ ሓቂ ስለ ዝዛረብ ንኩሉ ህዝቢ ኣብ ሓንቲ ገዓት እትየ ስለ ዝለውሶ ግጥሙን እዮም። ነዞም ለቋምፅ ግን በቲ ዘለውሲ ነደ ኤርትራ እንዳፀረፉ በቲ ኣደ ትግራይ ጠምያ ድብሉ ኣደ ትግራይ ጠምያ ኢሎም ምስ ኣዋፅኡ ቱርኪ ኮይዶም ጨጉሮም ዘዝርኡ ክርእይዎም ከለውስ ዋይ በግበሉ። ህዝቢ ትግራይ ይእከብ፣ ኩናት የጋጥሞ፣ ይስዕር፣ ለለ ይእከብ፣ ከምኡ እንዳበልና እኒና ሽካብ ኸዚ። ንምንታይ ኢና እማ ተጋሩ ኩሉ ግዜ ዓወት ገጢሙና ብል ሰዓርናስ መሬትና ላወሓደ ልመፅእ? መንእሰይና ላብ ስደት ይጎርፍ ኣሎ። ህዝብና ኣብ ፀገም እዩ ዝርከብ። ብኸመይ ኢና እማ እታ ንደልያ ትግራይ ኣብ ሓፂር ግዜ ንሃንፃ ንኽእል? ናብ ዳግመ ህንፀት ክንኣቶ ኣለና። ናብ ሙሉእ ህንፀት እውን ክንኣቶ ኣለና። እቲ ህንፀት ካሊእ ሕልሚ ዘይብሉ ትግራይ ካሊእ ደራዕ ኣይትርኢ፣ ካብ ካሊእ እትፅበ ክህልዋ እንተኮይኑ መስተጋብር ዝህልዋ። እቲ መስተጋብር እውን ናይ ተራ ናይ ዕዳጋ እንካ ሃባ ከይኮነስ ዓለማዊ ቦታኣ ዘፍልጥ ግን ሕዚ ህፁፅ ናይ ጥሜት ችግርና ናይ ድኽነት ችግርና እናፈታሕኻ ብነዊሕ እናተዳለኻ ምኻድ ዝሓውስ። ሕጂ እዚኣ ስኬፒንግ መካኒዝም እያ ትበሃል፣ ረእይዋ፣ ናይ ምምላጥ ስራሕ ማለት እዩ። እታ ንደልያ እታ ነብህጋ ከመይ ኢና ንሃንፃ እያ። በቃ እታ ሕቶሲ ከመይ ጌርና ሃገር ንገብራ ገለ እያ ትብል። በቃ ሕቶ ቅንዕቲ እያ። ኣነ ሕጂ ከምዛ ዝተረኣኽዋ ተኮይና ማለት እታ መልሲ ኸ ጠዋ እያ እታ መልሲ። ምናልባት ክህልዋ ተኮይኑ ርክብ እውን እንተ እንዳበለት እያ እታ ዘረባ ሒዛትና ትጠፍእ ማለት እዩ። እታ እንተላ ክህልዋ ተኮይኑ ርክብ እውን ርክብ ክህልዋ እዩ ማለት እኮ እዩ። በቃ ዝነግረና ዘሎ ሒቲ ሰብኣይ ሕጂ እውን ክህልዋ እዩ ርክብ ክህልዋ ተሎ ግን ብዓለም ለኸ ዝተፈለጠ ርክብ ክህልዋ ኣለዎ። ብዓለም ለኸ ይፈለጥ ኣይፈለጥ ትርክብና ማለት እንድሕር ደኣ ሰባት ደልዮም ኢኻ ትራኸብ። ንኣብነት ሕጂ ሓደ ዓርከይሲ ምሳይ ርክብ ክምስርት እየ ተይሉ ኣነ ይደልዮ ንሱ ይደልየኒ ብዝኾነ ዕላል ብብዙሕ ነገር ንቀራረብ ንብዙሕ ንረብሓ ንጥቕሚ ንኽብሪ ንኹሉ ነገርና ማለት እዩ። ማለት ንምትሕግጋዝ ንሕውነት ኢልና ንቀራረብ ምስ ንኸውን እዩ ዝደልየኒ። ስለዚ እዚ ዘለዎ እንተኾይኑ ኢሉ ክንዲ ዝገልጽ ክህልወና እንተኾይኑ ርክብ ከምዚኣ ኢሎም እንተይተዛረቡ ዝውድኡላ ኣኼባ ገለ የላን። ቆራጽ ዝበሃል ሰብ ስለ ዘየለ እኮ እዩ ካብቲ ኣፉ ኣላ ኩሉ ግዜ ሕጂ እታ ርክብ ትብል ማለት እዩ። ኣቦ እኔና ፖለቲካን ቀዲሞም ገሚቶም ብህዝባዊ ረብሓ ብሄር ረብሓ ሪኦም ዝውስኑ ኣለውና የብልና። ፋክት እዩ፣ ኣይንፍርሖ እዩ፣ ኣይንሰከፎ ሰማዕቲ። ምስ ሓቂ እንተተዓሪኽካ ኢኻ መፍትሒ ትረኽቦ። ኣንተ ወይለ እየ ነይረ። ፊንላንዳውያን ዝመረፅዎ ሕርያ ናይ መጀመርያ ብሄራዊ ገምጋም እዮም ወሲዶም። ብሄራዊ ገምጋም ትገብር። ብሄራዊ ገምጋም እንተገይርካ ናይቲ ኩሉ ፀገምካ መልዐሊ መን ምዃኑ ብግልፂ ትረኽቦ ኢኻ ካብቲ ብሄራዊ ገምጋም። ፍታሕ ተቐምጠሉ። ህወሓት ኣብ ልዕሊ ህዝቢ ትግራይ ጆኖሳይድ ክፍፀም ገይሩ እዩ ወይ ህወሓት ነቲ ፅንተት ህዝቢ ትግራይ ተጠያቂ እዩ። ህወሓት ከም ፖለቲካ፣ ከም መሪሕነት፣ ከም መንግስቲ ፖለቲካል ኢንኮምፒተንስ ኣለዎ፣ ክእለት የብሉን። ኣብቲ ፀልማት ግዜ ንቕድሚት ዝተጓሚ ዝኾነ ኣመራርሓ፣ ተዓፃፃፊ ዝኾነ ኣመለኻኽታ ኣየምፅአን ክንብል ፌር እዩ። ምሁር እዩ ኢልካ ሓደ ሰብ ትፅቢት ጌርካሉ ሓደ ሰብ ሓቂ ሓቁ እንቲዑ ክዛረብ እዩ። ናይ መወዳእታ ከዓ እቲ ፀገም ብዘይ ስክፍታ ተዛሪቡ እቲ ምስጢር ብምስጢርነቱ ዓቂቡ እቲ ሽግር ግን ከም ዘለዎ ኣጉሊሁ ክዛረብ እዩ ኢልካ ትኣምነሎም ሰባት ናይቲ ሓደ ኣተሓሳስባ ፅግዕተኛ ክኾኑ ይብሉ እሞ ኣብ መወዳእትኡ ጥውይ የብልዋ እታ ዘረባ። ሰላም ብዕጥቂ ጥራሕ እዩ ዝመፅእ ኢሉ ዝኣምን ሓይሊ እንድሕር ኣሎ ከምኡ እዩ ማለት እዩ። ኣነ ግን ሰላም ብክልተ ነገር እየ ርእየ። ዋላ ኣብቲ ፍሉጥ ዝተባህለ መፅሓፍ ኣርት ኦፍ ዘ ዋር ሲ ሰላምስ ብክልተ ነገር ይመፅእ፣ እቲ ሓደ ዲስኣርማመንት እዩ ገለ ኢልዎ። ዕጥቅኻ ፈታቲኻ ተረክብ ኣይቃለስ እንድሕር ደጊም እንተኢልካ በቲ ሓደ ሓሳብ ኣሚንካ ኣለኻ፣ ተዘይኮይኑ ከዓ ኣርማመንት እዩ። ኣርማመንት ማለት ከዓ ተዓጢቕካ ተዓዊትካ። ስለዚ ብዙሓት ብልሹ ዝኾነ ኣሰራርሓታት መቐፀልታ ሕጂ እውን ናታቶም ኣለዉ ማለት እዩ። ኣብቲ ህዝብና ንፅባሕ ዕድሉ ዝውስንሉ ናይ ፅባሕ ዕድሉ ተወሲኑ ንክተርፍ ዝገብሩ ግን ከዓ ብኣፍ መራሕቲ ብቐሊሉ ዝዝረቡ ተርም መሲሎም ዝሓልፉ ቃላት እዮም። እዚ እዩ እቲ ሽግር። ሽግር ኣሎ መሊኡ መዓት ሽግር እዩ። ነዚ ቀፅል። ኣብ ውዕሊ ውጫለ የለን። እሺ። ዜርፎር ብሓደ ክንከውን ኢና ዝብሉ ኤርትራውያን ተልዮም ፅቡቕ፣ ኩላ ኤርትራ ትኣቱ። ኣይ ኣይንኾንን ዝብሉ ተልዮም ከዓ እቶም ዝኾኑ ምሳና ብሕልፈ ኣዱሊስ ዓሰብ እዩ። ኣዱሊስ ከዓ ናብ ኣዱሊስ ክኣቱ እዩ ኣውራጃ ዓጋመ ስለ ዝኾነ። ግን ብዕብለላ እዩ ዝኣምን ዘሎ ሕጂ እውን ማለት እዩ። ብሰላማዊ መንገዲ ዝብል ቃል ተትውስኸሉ። ሕጂ ከምዚ ዝበለ ኣነ ምሂ ዘለኹ ናይ ቢዝነስ ኣይድያ ምሂ ዘለኹ ብዙሓት መናእሰይ ካብ ወገን ኣስመራ ናብ መቐለ መፂኦም እቲ ኤግዚቢሽን ክርእይዎ እዮም። ዳሕራይ ክምስጦም እዩ። ኣብኡ ከይድና ክንመሃር ክብሉ እሞ ፅቡቕ እወንታን ድልየትን ሃልይዎም ናብኡ ምስ መፁ በቲ ህዝቢ ተማሪኾም ካብዚ ከዓ ካብ ሽረን ዓድዋን ከባቢ ብምሉኡ ተምሃሮ ኣብ ኣስመራ ዩኒቨርሲቲ ክኸዱ እዮም። ብፊሽንግ ብማይኒንግ ገለ ክመሃሩ ኮኑ። ዳሕራይ ከዓ ፅቡቕን ፖዘቲቭ ዝኾነ እወንታ ሓዲርዎም ኣብቲ ዓዲ ከዓ ስራሕ ዕድል ተመቻችሎም ስለ ዝረኸቡ ኣብኡ ተሪፎም። ብከምዚ ከዓ ፌስታ ተፈጢሩ ንፅባሒት ምሸት ዓወት ረኺብና ክትብል እቲ ዝቐለለ እንዳሃለዎ ማለት እዩ። ሕጂ ናበይ ትኸደን ትመልሱና ኣለኹም ንድሓር ማለት ትመልሱና። ሕጂ ተሃዊኸ ዘለኹ ኣነ ዝመልሱ ሰባት ይረክብ ኣለኹ። ምለሱና በቃ። ንዚ ብሰላም ንግበሮ፣ ብሰላም ንዑ እተው ንዚ። ኣነ ፕሮብለም ምስ ተጋሩ ፍቕሪ ከማን ዝደሊ ነገር። እዋ ደደረትና ዳ ፅቡቕ ሓሳብ እንዲ ክወስዳ እያ ባድመ ዶ ትብል ኣለኻን ከመይ ጌርና ንፀረና ንበይና ናብቲ ውዕል ኣልጀርስ እንድሕር ኮይኑ ውዕል ኣልጀርስ ኢኻ ትወስድ ኣለኻ ከዓ ንሕና ንወስድ ኣለና። እዚ ሚዛናዊ እዩ እንድሕር ክኸይድ የልካ ማለት እዩ። እቲ ዝዓበየ ነገር ግን ፍቕሪ እንተልዩ ሓደ እንጀራ ንክልተ ሰብ ድራር ንምስሓን ክኸውን እኹል እዩ። ፍቕሪ ተዘየልዩ ከዓ ሓሙሽተ እንጀራ እውን ምስሑ ዘይክኾኑ ይኽእል እዩ። ምክንያቱ መብልዒ ግዜን ሰዓትን ቦታን ኣይረኽበሉን እዩ። ብፍቕሪ እንድሕር ኮይኑ እቲ ዓዲ ገፊሕ እዩ። ምክንያቱ እቲ ደረት እቲ ዘቐመጥካዮ ናይ ሓሳብ ውሱንነት ኣብ ኣእምሮኻ ደኣ እምበር ኣብ መሬት ኣይኮነን ዘሎ። ስለዚ ንስኻ ንጹር ዝኾነ ዕላማ ሓዝ ንሰላም ንኽትዝምር። ንሕና እውን ከምኡ ኢልካ ጸዋዕና ከምቲ ንስኻ ትጽውዕ ዘለኻ ኣነ እውን ክጽውዐካ እንድሕር ኮይነ ከም ሓደ መንእሰይ ንዕኡ ከዓ ስበኸሉን ስርሓሉን ዘን ተተዓዊትናሉ ንሓዋሩን ንገለን ቶባ ንብሎ ንጽልእ ማለት እዩ። ቻው ኢልናዮ ንሰናበቶ ማለት እዩ። ብዝኾነ ናይ ሎማዓንቲ ቪድዮ ነዚ እንዲ ዝመስል ነይሩ። ኩሉ። ኩሎም እየ የምፅኤልኩም። ሕሱስ ኣብላ ኢልኩም ንዓዲ ሓዋዊሰያ ከዓ ክነወግዕ ኢና ኢልኩም ኣዋጉዕ ኢለኩም። ኩሉ ኣጀንዳን ኣበሃህላን ብሂልን ነቲ ባህሊ እዩ ዝምልከት እምበር ናይ ኩሉ ሰብ ኣተሓሳስባ ጌርኩም ትወስዱ ሰባት ኣይትሰኣኑን ኢኹም። ስለዚ እዚ ከም መረምታ ክበኩም ዝደሊ ናይ መወዳእታ መደብ እዩ። እቲ ዝመስለኩም ዘረባ ጥራሕ ውሰድዎ እሞ ካብኡ ፖዘቲቭ ነገር ንኽንረክብ ንሕና ብምንታይ ንደማመፅ ዝብል ከም ቁም ነገር ወሲድና ንኽንሰርሕ ክኾነልና ምእንታን በዚ ተረድእዎ ክብለኩም ይደሊ። ሓደሽቲ ኢኹም ነዚ ቻነል እዚ ሳብስክራይብ ምግባርኩም ኣይትረስዑ። ነባራት እንድሕር ኮይንኩም ድማ ኮሜንት፣ ነዞም ቪድዮታት ላይክን ናብ ካልኦት ምብፃሕን ኣይትረስዑ ክብለኩም እየ ዝደሊ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ስለ ዝተኸታተልኩሞ ኣዝየ ኣዝየ ዘመስግን። ሽደን ሪኣክትስ ዋን እዩ። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።